ድምፂ ኣሰና። ይእለሎ፣ ይእለሎ፣ ዓደይ ጸገምኪ ይእለሎ። ይምሐሎ ካብ ሱር ሰራውሩ፣ ጻህያይ ክነቒሉ ንሓዋሩ፣ ሓመድ ድበ ሰዓቱ ኣኺሉ፣ ባና ሰላም ራህዋ ተቐልቂሉ። እመንኒ ዳግማይ ልደትኪ ተበሲሩ፣ እመንኒ ዳግማይ ልደትኪ ተበሲሩ። ጻውዒት ንኣዕሩኽትን ተኸታተልትን ኣሰና። እታ ብሓገዝኩም ተበጊሳ፣ ሳላኹም ዝዓበየት ነጻ ድምፂ ህዝቢ፣ ድምፅኹም ድምፂ ኣሰና፣ ናብ ኤርትራን ከባቢኣን ከተካይዶ ዝጸንሐት ፈነወ ሳትላይት ብዝሓየለ መልክዑ ንምቕጻል ተበጊሳ ስለ ዘላ፣ ሕጂ ከም ቀደም ሓገዝኩም ከይፍለያ ትጽውዕ። ካብ ባሕቲ መጋቢት ጀሚራ፣ ነቲ ሰለስተ መዓልቲ ኣብ ሰሙን ዝነበረ ናይ ሳትላይት ፈነወኣ፣ ናብ ሸውዓተ መዓልታት ኣብ ሰሙን መዓልታዊ ን24 ሰዓታት ክብ ከተብሎ ምዃና እናበሰረት፣ ነዚ ሓድሽ ፕሮግራም ብኣድማዕነትን ዘተኣማምን መንገድን ንምክያዱ ገንዘባዊ ደገፍኩም ከም ዘድልያ ደጊማ ተዘኻኽር። ነዚ መደብ ዝዕውት ንምግባር፣ ኣብ ርእሲ እቶም ዝጸንሑ ውፉያት ኣወሃሃድቲ ኣዕሩኽ ኣሰና፣ ብኣዕሩኽ ኣሰናን ተኸታተልታን ንዝካየድ ንድምፂ ኣሰና ናይ ምስሳን ዕማም ከተወሃህዱ ቅሩባት ዝኾንኩም፣ ኣብ ዝተፈላለያ ሃገራትን ከተማታትን እትርከቡ ግዱሳት ደለይቲ ፍትሒ ብኢሜይል ክትረኽቡና ድማ ንጽውዕ። ድምፅኹም ድምፂ ኣሰና ካብ ናይ ቀደም ንላዕሊ ዓው ኢላ ድምፂ ውጹዕ ህዝቢ ኤርትራ ከተቃልሕ ኢደይ ኢድካ ብምባል ክትተሓባበርዋ ደጊማ ትጽውዓኩም ኣላ። ድምፅኹም ድምፂ ኣሰና ካብ ናይ ቀደም ንላዕሊ ዓው ኢላ ድምፂ ውጹዕ ህዝቢ ኤርትራ ከተቃልሕ ኢደይ ኢድካ ብምባል ክትተሓባበርዋ ትጽውዓኩም ኣላ። ምልኪ ይፍረስ፣ ሕጊ ይንገስ። ኣሰና ፋውንዴሽን። እመን ዝብለኪ መዓስ ማለት ኮይነ፣ ንዝእመን እንዳቐለይ ኣሚነ። እመን ዝብለኪ መዓስ ማለት ኮይነ፣ ንዝእመን እንዳቐለይ ኣሚነ። ህወየት ኣሰና፣ ድምፃ ዓው ዘበለት ፈንጢሳ ዓፈና፣ ዱበላታት ጸቕጢ ዝጸውር ዝባና፣ ዕምጸጻ ናጽነት ከም ሞት ዘጸይና፣ ጥልመት ከይድገም ሓለዋ ምዃና ዘመስከረት ማዕከን ውሕስነት ህዝብና፣ መትከላ ኣጽኒዓ ጸበባ ፈቲና፣ ከምቲ ዝወለዳ ንህዝቢ ኣሚና፣ ክትቅጽል እያ ገና ካብ ቀደም ሰሲና፣ ክትውንጨፍ እያ ገና ካብ ቀደም ሓኒና። ብቐንዱ ዘየሐለላ ህልኽ ናይቲ ምልኪ፣ ተኽ ብተኽ ኣመላ ስሚ መሕሸኽሸኺ፣ መዓስ ዋጋ ትብሎ ነቲ ተወሳኺ ብቓጻ ሓላኺ፣ ኣብ መዝገባ የለን ቃል ዓለም ኣብ ቃልሲ፣ ፍትሒ እዩ ድላያ ናይ ግዳያት መልሲ። ህወ ነሰና፣ ምንካይ መግዛእቲ ኣይኮነን ዘላቒ፣ ምሉእ ሓርነት እዩ ዓወት ናይ ብሓቂ። ርሑቕ ይበለላ ሰልኪ እዩ ዘሰልኪ፣ ትምኒት ፍርቂ ፍርቂ። ክበል ዝኣመነ ማይ ከም ዝሓቖነ፣ ሕብሩ ነፋሒቶ ዘመድ ናይ ተመነ፣ ከጽንታ ዝዓደይ ቀደም ዝወጠነ። ዓገብ፣ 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 ዓገብ። ህወ ነታ ኣሰና፣ ኣዋድኣ ፈረስ ኣይኮነን ዕላማ፣ ሓቂ ክትጭብጥ እያ ጥምጥም ገጢማ፣ ኣብቲ ግድል ባሕሪ ጽንዓት ተዓሊማ፣ ወደባ ክትበጽሖ ህዝባ ተሰኪማ፣ ፈታዊ ኣይሰቐል ይጀልብ በልማማ፣ ይበል ሻማ ሻማ። ኣሰየ ኣሰና። ኣለኻ ደወ ሚያረ፣ ኣየንሰጉ ብማዕረ፣ ቃል ሓየ ጀመረ፣ ኣስማዓኒ ጥዑም ወረ። ኣለኻ ደወ ሚያረ፣ ኣየንሰጉ ብማዕረ፣ ቃል ሓየ ጀመረ፣ ኣስማዓኒ ጥዑም ወረ። ኣለኻ ደወ ሚያረ፣ ኣየንሰጉ ብማዕረ፣ ቃል ስመር፣ ስመር፣ ተበራበር፣ ስመር። ሓደ ልቢ፣ ሓደ ዝህርመትና፣ ሓደ ሓሳብ፣ ሓደ ዕላማና። ደቂ ቆላ፣ ደቂ ምስ ከበሳ፣ ደቂ ሓራስ፣ ደቂ ዋዕሮ መሳ። ሓደ ልቢ፣ ሓደ ዝህርመትና፣ ሓደ ሓሳብ፣ ሓደ ዕላማና። ደቂ ቆላ፣ ደቂ ምስ ከበሳ፣ ደቂ ሓራስ፣ ደቂ ዋዕሮ ኣንበሳ። ንስመር፣ ንስመር፣ ተበራበር፣ ስመር። ንስመር፣ ንስመር፣ ተበራበር፣ ስመር። ንስመር፣ ስመር፣ ንስመር። ናብ ሸውዓተ መዓልታት ኣብ ሰሙን መዓልታዊ ን24 ሰዓታት ክብ ከተብሎ ምዃና እናበሰረት፣ ነዚ ሓድሽ ፕሮግራም ብኣድማዕነትን ዘተኣማምን መንገድን ንምክያዱ ገንዘባዊ ደገፍኩም ከም ዘድልያ ደጊማ ተዘኻኽር። ነዚ መደብ ዝዕውት ንምግባር፣ ኣብ ርእሲ እቶም ዝጸንሑ ውፉያት ኣወሃሃድቲ ኣዕሩኽ ኣሰና፣ ብኣዕሩኽ ኣሰናን ተኸታተልታን ንዝካየድ ንድምጺ ኣሰና ናይ ምስሳን ዕማም ከተወሃህዱ ቅሩባት ዝኾንኩም፣ ኣብ ዝተፈላለያ ሃገራትን ከተማታትን እትርከቡ ግዱሳት ደለይቲ ፍትሒ፣ ብኢመይል ክትረኽቡና ድማ ንጽውዕ። ድምጽኹም ድምጺ ኣሰና ካብ ናይ ቀደም ንላዕሊ ዓው ኢላ፣ ድምጺ ውጹዕ ህዝቢ ኤርትራ ከተቃልሕ፣ ኢደይ ኢድካ ብምባል ክትተሓባበርዋ ደጊማ ትጽውዓኩም ኣላ። ድምጽኹም ድምጺ ኣሰና ካብ ናይ ቀደም ንላዕሊ ዓው ኢላ፣ ድምጺ ውጹዕ ህዝቢ ኤርትራ ከተቃልሕ፣ ኢደይ ኢድካ ብምባል ክትተሓባበርዋ ትጽውዓኩም ኣላ። ድምጺ ኣሰና። ይእለሎ፣ ይእለሎ፣ ዓደይ ጸገምኪ ይእለሎ። ይምሐሎ ካብ ሱር ሰራውሩ፣ ጻህያይ ክነቒሉ ንሓዋሩ፣ ሓመድ ድበ ሰዓቱ ኣኺሉ፣ ባና ሰላም ራህዋ ተቐልቂሉ። እመንኒ ዳግማይ ልደትኪ ተበሲሩ፣ እመንኒ ዳግማይ ልደትኪ ተበሲሩ። ጻውዒት ንኣዕሩኽትን ተኸታተልትን ኣሰና። እታ ብሓገዝኩም ተበጊሳ፣ ሳላኹም ዝዓበየት ነጻ ድምጺ ህዝቢ፣ ድምጽኹም ድምጺ ኣሰና፣ ናብ ኤርትራን ከባቢኣን ከተካይዶ ዝጸንሐት ፈነወ ሳትላይት ብዝሓየለ መልክዑ ንምቕጻል ተበጊሳ ስለ ዘላ፣ ሕጂ ከም ቀደም ሓገዝኩም ከይፍለያ ትጽውዕ። ካብ ባሕቲ መጋቢት ጀሚራ፣ ነቲ ሰለስተ መዓልቲ ኣብ ሰሙን ዝነበረ ናይ ሳትላይት ፈነወ ኣለኻ ዶ ወዲ ኤረ፣ ኣየ ንሰጉም ማዕረ፣ ቃል ሓየል ጀመረ፣ ኣስምዓኒ ጥዑም ወረ። ኣለኻ ዶ ወዲ ኤረ፣ ኣየ ንሰጉም ማዕረ፣ ቃል ሓየል ጀመረ፣ ኣስምዓኒ ጥዑም ወረ። ኣለኻ ዶ ወዲ ኤረ፣ ኣየ ንሰጉም ማዕረ፣ ቃል ሓየል ጀመረ፣ ኣስምዓኒ ጥዑም ወረ። ሰብ፣ ሰብ። ሓደ ልቢ፣ ሓደ ዝህርመትና፣ ሓደ ሓሳብ፣ ሓደ ዕላማና። ደቂ ቆላ ደጋ ምስ ከበሳ፣ ደቂ ሓራስ ደቂ ዋዕሮ ኣንበሳ። ሓደ ልቢ፣ ሓደ ዝህርመትና፣ ሓደ ሓሳብ፣ ሓደ ዕላማና። ደቂ ቆላ ደጋ ምስ ከበሳ። እወ፣ ነሰና ምንካይ መግዛእቲ ኣይኮነን ዘላቒ፣ ምሉእ ሓርነት እዩ ዓወት ናይ ብሓቂ። ርሕቕ ይበለላ ሰልኪዩ ዘሰልኪ፣ ትምኒት ፍርቂ ፍርቂ። ገበል ዝኣመነ ማይ ከም ዝሓቖነ፣ ሕብሩ ነፋሒቶ ዘመድ ናይ ተመነ፣ ከጽንታ ዝዓደይ ቀደም ዝወጠነ። ዓገብ፣ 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 ህወ ነታ ሰና ኣዋድቓ ፈረስ ኣይኮነን ዕላማ፣ ሓቂ ክትጭብጥ እያ ጥብጥም ገጢማ፣ ኣብቲ ግድል ባሕሪ ጽንዓት ተዓሊማ፣ ወደባ ክትበጽሖ ህዝባ ተሰኪማ፣ ፈታዊ ኣይሰቐል ይጀልብ በልማማ፣ ይበል ሻማ ሻማ። ኣሰየ ኣሰና። ኣለኻ ዶ ወዲ ኤረ፣ ኣየንሰጉም ብማዕረ፣ ብቓል ሓየት ጀመረ፣ ኣስምዓኒ ጥዑም። ምልኪ ይፍረስ፣ ሕጊ ይንገስ። ኣሰና ፋውንዴሽን። መን ዝብለኪ መዓስ ማለት ኮይነ፣ ንዝእመን እንዳቓለይ ኣሚነ። መን ዝብለኪ መዓስ ማለት ኮይነ፣ ንዝእመን እንዳቓለይ ኣሚነ። ህወ ታሰና፣ ድምጻ ዓው ዘበለት ፈንጢሳ ዓፈና፣ ዱበላታት ጸቕጢ ዝጸውር ዝባና፣ ዕምጸጻ ናጽነት ከም ሞት ዘጸይና፣ ጥልመት ከይድገም ሓለዋ ምዃና ዘመስከረት ማዕከን ውሕስነት ህዝብና፣ መትከላ ኣጽኒዓ ጸበባ ፈቲና፣ ከምቲ ዝወለዳ ንህዝባ ኣሚና፣ ክትቅጽል እያ ገና ካብ ቀደም ሰሲና፣ ክትውንጨፍ እያ ገና ካብ ቀደም ሓኒና። ብቐንዱ ዘየሐለላ ህልኽ ናይቲ ምልኪ፣ ተኽ ብተኽ ኣመላ ስሚ መሕሾኽሾኺ፣ መዓስ ዋጋ ትብሎ ነቲ ተወሳኺ ብቓጻ ሓላኺ። ኣብ መዝገባ የለን ቃል ዓለም ኣብ ቃልሲ፣ ፍትሒ እዩ ድላያ ናይ ግዳያት መልሲ።